ሰላም ክቡራት ተኸታተልቲ፣ ኣብ ሰብነትና ለይትን መዓልትን ከየዕረፉ ንዓና ክብሉ ዝሰርሑ ክልተ ንኣሽቱ ግን ኸኣ ዓበይቲ ሰራሕተኛታት ከም ዘለዉ ትፈልጡ ዶ? ህይወትና ንኽትቕጽል፣ ደምና ንኽትጸሪ፣ ሓይልና ንኸይዝሕል ዝጽዕሩ ክልተ ጀጋኑ ኣካላትና እዚኣቶም ኩላሊትና እዩ። መዓስ ኢና እሞ ነዚኦም ክነስተውዕለሎም ንጅምር? መብዛሕትኡ ግዜ ስርሖም ምስ ኣቋረጹ ሽዑ እዩ እቲ ጸገም ክሳብ ክንደየናይ ዓቢ ምንባሩ ዝርድአና። ግን ቅድሚ ናብቲ ደረጃ ምብጻሕና ኩላሊትና ብዙሕ ናይ መጠንቀቕታት መልእኽትታት ትሰደልና እያ። ስዉራትን ቀለልትን ዝመስሉ ግን ኸኣ ህይወትና ክቕይሩ ዝኽእሉ ምልክታት። ኣብዚ ናይ ሎሚ ቪድዮና ብዛዕባ እዞም ስዉራት ምልክታት ጥራሕ ዘይኮነ ከመይ ጌርና ንኩላሊትና ዓይንና ማዕዶ ክንከናኸና ከም እንኽእል ብዕምቆት ክንመሃር ኢና። ነዛ ቪድዮ ክሳብ መወዳእታ እንተተኸታቲልኩምዋ ንጥዕና ኩላሊትኩም ዝምልከት ካብ ዝኾነ እዋን ንላዕሊ ክትፈልጡ ምዃንኩም ቃል ይኣትወኩም። ክሳብ መወዳእታ ሓቢርኩም ንጽንሑ። ቅድሚ ናብቶም ምልክታት ምእታውና እዚ ፋብሪካ እዚ ብሓቂ እንታይ ከም ዝሰርሕ እስከ ንርአ። ኩላሊት ማለት ልክዕ ከም ሓያል መጽረዪ ማይ ይሰርሕ። ኣብ ነፍሲ ወከፍ ደቓይቕ ዳርጋ 1 ሊትር ዝኸውን ደም የጽሪ። ቀንዲ ዕማማቱ ድማ እዞም ዝስዕቡ እዮም። እቲ ናይ መጀመርታ ምጽራይ ጓሓፍ። ካብ ምግቢ ዝመጹ ከም ዩሪያን ክሪያቲንን ዝኣመሰሉ ጎዳእቲ ነገራት ካብ ደም ኣልጊሱ ብሽንቲ የውጽኦ። ክልተ፣ ምምጥጣንን ፈሳስን ማዕድናትን። ኣብ ሰውነትና ዘሎ መጠን ማይ ከም ሶድየም፣ ፖታሽየም ዝኣመሰሉ ማዕድናት ኣብ ሚዛን የቐምጦ። ሰለስተ፣ ምቁጽጻር ጸቕጢ ደም። ረኒን ዝተባህለ ሆርሞን ብምፍራይ ንጸቕጢ ደም ኣብ ምቁጽጻር ይሕግዝ። ኣርባዕተ፣ ምፍራይ ቀያሕቲ ዋህዮታት ደም። ኤሪትሮፖይቲን ዝተባህለ ሆርሞን ብምፍራይ ኣዕጽምትና ቀያሕቲ ዋህዮታት ደም ንኸፍርያ የተባብዕ። ሓሙሽተ፣ ምሕያል ዓጽሚ። ቫይታሚን ዲ ንኽሰርሕ ብምግባር ንጥዕና ዓጽምና ኣገዳሲ ግደ ይጻወት። ርኢኹም ዶ? እዚ ኩሉ ስራሕ እዩ እዘን ክልተ ንኣሽቱ ኣካላትና ዝካየድ። ስለዚ ሓንቲ ካብዘን ተግባራት እዚኣተን እንተተበላሽያ እቲ ሳዕቤን ኣብ ምሉእ ሰብነትና ከም ዝረአ ፍሉጥ እዩ። ሕጂ ድማ እቲ ሰብነትና ዝህበና ናይ መጠንቀቕታታት ምልክት ሓደ ብሓደ ክንሪኦም ኢና። ሓደ፣ ቀጻሊ ድኻምን ምትፍናንን። ኩሉ ሰብ ይደክም እዩ ክትብሉ ትኽእሉ ኢኹም፣ ግን እዚ ድኻም እዚ ካልእ ዓይነት እዩ። እኹል ድቃስ ምስ ወሰድካ እውን ዘይገድፈካ። እቲ ምኽንያት ድማ መርዘኛታት ኣብ ደምካ ስለ ዝተኣከቡ እዩ። ብተወሳኺ ዋሕዲ ደም፣ ኣኔምያ፣ ንሓንጎልካን ንጭዋዳታትካን እኹል ኦክስጅን ስለ ዝኸልኦ እቲ ድኻም ቀጻሊ ይኸውን። ክልተ፣ ካብ መጠን ንላዕሊ ቁሪ ምስማዕ። ምስ ዋሕዲ ደም ዝተኣሳሰረ እዩ። ቀያሕቲ ዋህዮታት ደም ሙቐት ኣብ ምዝርጋሕ እውን ግደ ኣለዎ። ስለዚ ኣብ ከባቢኻ ዘለዉ ሰባት ሙቐት እናተሰምዑ ንስኻ ብቁሪ ትርዕድ እንተኾይንካ እንተለኻ ከየስተውዐልካሉ ኩላሊትካ ትጽውዐካ ትህሉ ከይትኸውን ትህሉ ትኸውን። ሰለስተ፣ ሕጽረት ምትንፋስ። ክልተ ምኽንያት ኣለዎ። ሓደ፣ ትርፊ ፈሳሲ ኣብ ሳምቡኻ ምእካብ፣ ልክዕ ማይ ኣብ ስፖንጂ ከም ዝኣቱ ማለት እዩ። ካልኣይ ድማ ዋሕዲ ደም። ንኣሽቱ ስጉምትታት ክትወስድ ከለኻ እውን ትንፋስካ ዝሓጽረካ እንተኾይኑ ኣቓልቦ ዝሓትት ጉዳይ እዩ። ኣርባዕተ፣ ደረቕን ዝሓርክኽን ቆርበት። እዚ ካብቶም ኣዝዮም ዘሳቕዩ ምልክት ሓደ እዩ። ምኽንያቱ ኩላሊት ፎስፎረስ ዝተባህለ ማዕድን ካብ ደም ክተወግድ ኣይትኽእልን። ልዑል ፎስፎረስ ድማ ንካልሽየም ካብ ዓጽሚ ይስሕቦ። እዚ ዘይተመጣጠነ ማዕድን ድማ ሎሽን ዘየህድኦ ከቢድ ሕማም ቆርበት ይፈጥር። ሓሙሽተ፣ ሕበጥ ኣብ እግርን ኢድን። እዚ ካብቶም ብዓይኒ ዝረኣዩ ምልክታት እዩ። ሶድየም ወይ ድማ ጨው ብግቡእ ስለ ዘይወጽእ ንማይ ይዕድሞ። እቲ ማይ ድማ ብሰንኪ ስሕበት ምድሪ ኣብ እግርና ዓንካ ዓንካሪትና ይእከብ። ንግሆ ንግሆ ዝነበረካ ጫማ ምሸት ክጸበካ እንተጀሚሩ እዚ ምልክት እዚ እውን ክኸውን ይኽእል እዩ። ሽዱሽተ፣ ሕበጥ ኣብ ከባቢ ዓይኒ። ብፍላይ ንግሆ ካብ ድቃስ ክትስእ ከለኻ ኣብ ከባቢ ዓይንኻ ሕበጥ እንተስተብሂልካ እዚ ቀዳማይ ምልክት ናይ ፕሮቲን ብሽንቲ ምውጻእ ክኸውን ይኽእል እዩ። እዚ ማለት እቲ መጽረዪ ናይ ኩላሊትካ ቆላፊ ስለ ዘይኮነ ኣገዳሲ ፕሮቲናት የሕልፍ ኣሎ ማለት እዩ። ሸውዓተ፣ ሕማቕ ጨና ኣፍን ዘይጥዑም ምግቢ። ዩረያ መርዚ ኣፍን ንጣዕሚ ምግቢ ይቕይሮ። ምግቢ ከም ሓጺን ወይ ኣሞንያ ክጥዕም ይጅምር። እዚ ድማ ድሌት ምግቢ ከም ትስእን ይገብረካ። ክብደትካ ብዘይ ምኽንያት እንተነክዩ እውን ምስዚ ዝተኣሳሰረ ክኸውን ይኽእል እዩ። ሸሞንተ፣ ለውጥታት ኣብ ሽንቲ። ንመዓልታዊ ልምዲ ሽንትኻ ኣስተውዕለሉ። ለይቲ ንምሻን ካብ ክልተ ግዜ ንላዕሊ ትስእ ዲኻ? ክትሸይን ከለኻ ጸቕጢ ወይ ቃንዛ ኣለዎ ድዩ? ሕብሩ ከመይ ይመስል? እዚ ኩሉ ሓበሬታ እዩ ዝህበካ። ትሽዓተ፣ ደም ዝተሓወሶ ወይ ጻዕፈር ሽንቲ። ደም ኣብ ሽንቲ ፈጺሙ ሸለል ክበሃል የብሉን። ጻዕፈር ድማ ልክዕ ከም እንቋቑሖ ኣብ ማይ ምስ እትወቅዕ ዝፈጥሮ ዓይነት ጻዕፈር እንተኾይኑ፣ ልዑል ፕሮቲን ከም ዘሎ ዘርኢ እዩ። እዚ ድማ እቲ መጽረዪ ናይ ኩላሊት ከም ዝተጎድአ ዘመልክት እዩ። 10፣ ጸገም ድቃስን ስሊፕ ኣፕኒያን። መርዚ ኣብ ደም ንዑደት ድቃስና ይዘርጎ። ኣእምሮና ምሉእ ዕረፍቲ ንኸይረክብ ይገብሮ። እቲ ዝኸፍአ ድማ ስሊፕ ኣፕኒያ እዩ። እዚ ማለት ንሰከንዳት ትንፋስካ ደው ኢሉ ከም ብሓድሽ ምስ ተመለስካ ብድንጋጸ ትትስእ። እዚ ንልብኻ ጾር ዝፈጥረሉን ንጥዕናኻ ብሓፈሻ ዝጎድእን እዩ። ሕራይ፣ ነዞም ምልክታት ርኢናዮም። ሕጂ እቲ ዝዓበየ ሕቶ ከመይ ጌርና እሞ ንከላኸሎ እዩ። ምክልኻል ካብ ምሕካም ይቐልል። እዞም ትሽዓተ ወርቃዊ ሕግታት ኣብ ህይወትኩም እንተተግቢርኩምዎም፣ ንኩላሊትኩም ዓብዪ ውዕለታ ኢኹም ትገብሩላ። ሓደ፣ ማይ፣ ማይ፣ ማይ። እኹል ማይ ምስታይ። ማይ ነቶም መርዘኛታት ካብ ሰውነትና ንኸውጽኦ ይሕግዞ። ጸጸር ኩላሊት ንኸይፍጠር ይከላኸል። ኣብ መዓልቲ እንተወሓደ ሸሞንተ ብርጭቆ ማይ ንስተ። ክልተ፣ ዝተመጣጠነ ኣመጋግባ። ብዙሕ ፍረታትን ኣሕምልትን ምብላዕ። ካብ ዝተሰርሑ ምግብታት፣ ፕሮሰስድ ፉድ፣ ብፍላይ ድማ ጨውን ስኳርን ዝበዝሖም ምርሓቕ። ሰለስተ፣ ስሩዕ ኣካላዊ ምንቅስቓስ። ምንቅስቓስ ንጸቕጢ ደም ይቆጻጸሮ፣ ንኽብደት ይሕግዝ፣ ንዝውውር ደም የመሓይሽ። ኣብ ሰሙን እንተወሓደ 150 ደቓይቕ ማእከላይ ዝኾነ ምንቅስቓስ ምግባር። ኣርባዕተ፣ ጸቕጢ ደምን ሽኮርን ምቁጽጻር። እዚኦም ቀጥተኛታት ቀተልቲ ኩላሊት እዮም። ብቐጻሊ ጸቕጢ ደምን መጠን ሽኮርን ንለክዕ። ሓሙሽተ፣ ምውሳድ መድሃኒታት ብጥንቃቐ። ጸረ ቃንዛ መድሃኒታት ከም ኣይቡፕሮፊን፣ ናፕሮክሰን ንነዊሕ እዋን ምውሳድ ንኩላሊትና ይጎድእ እዩ። ብዘይ ምኽሪ ሓኪም ኣይንውሰዶ። ሽዱሽተ፣ ምትካኽ ምቁራጽ። ምትካኽ ንሰራውር ደም ኩላሊት የዳኽሞ፣ ደም ብግቡእ ንኸይበጽሖም ይገብሮ። እቲ ዝበለጸ ውሳነ ምቁራጽ እዩ። ሸውዓተ፣ ኣልኮላዊ መስተ ምቕናስ። ልዑል ኣልኮል ንጸቕጢ ደም ይውስኽ፣ ንጉበት ይጎድእ። እዚ ድማ ንኩላሊት ጾር ይፈጥረላ። ሸሞንተ፣ ጥዑይ ክብደት ምሓዝ። ልዑል ርጉዲ ንጸቕጢ ደምን ሽኮርን ስለ ዘቃልዕ ንኩላሊትና ኣብ ሓደጋ የእትዋ። ትሽዓተ፣ ስሩዕ ሕክምናዊ ምርመራ። ብፍላይ ኣብ ሓደጋ ዘለኻ እንተኾይንካ፣ ዕድመ፣ ሕማም ሽኮር፣ ልዑል ጸቕጢ ደም፣ ዓመት ኣብ ዓመት ምርመራ ኩላሊትን ደምን ሽንትን ምግባር ኣገዳሲ እዩ። ክቡራት ተኸታተልትና፣ ከምቲ ዝረኣናዮ ጥዕና ኩላሊትና ኣብ ኢድና እዩ ዘሎ። እቶም ምልክታት ናይ ሰብነትና ናይ መጠንቀቕታ ደወል እዮም። እቶም መከላኸሊ መንገድታት ድማ ነቲ ደወል ንኸይድውል እንገብሮ ዕለታዊ ጻዕሪ እዩ። ሎሚ ካብዛ ሰዓት እዚኣ ጀሚርኩም ንኩላሊትኩም ክትሰምዕዎን ክትከናኸንዎን ቃል ክትኣትዉ ይላበወኩም። ንእሽተይ ለውጢ ኣብ ናብራኹም ንዓብዪ ለውጢ ኣብ ጥዕናኹም እዩ ዝፈጥር። ነዚ ኣገዳሲ ሓበሬታ እዚ ንፈተውትኹምን ስድራ ቤትኩምን ሼር ብምግባር ንጥዕናኦም ክትሓስቡ ከም ዘለኩም ኣይትረስዑ። ነዛ ቪድዮ ላይክ ግበርዋ፣ ሰብስክራይብ ብምግባር ድማ ናይ ቀጻሊ ሓበሬታታትና ተኸታተልቲ ኩኑ። ኣብ ቀጻሊ ቪድዮ ብኻልእ ኣገዳሲ ጥዕናዊ ዛዕባ ክሳዕ ንራኸብ ጥዕና ይሃበለይ።